ميازيا عسرت شدشته عبسهم نزي كالكله حتياتكم كآنزز أتصبوا أخلاقكم تنبيت إرمياس معرف حمشته قطري عسران حمشتن حتيات كالكالي منفساون سقاون برخت እግዚአብሔር ካብታ ቅድስት ዝፋኑ ምንጭ ኩሉ ሰናይን ጽቡቕን ውህበትዩ ኣዳም ተቐዳማይ ሰብ ምስ ተፈጥረውን ኣብ ንምርኣዩ ጽቡቕ ዝኾነ ገነት ኤደን ኩሉ እናበልዕን እናሰተይን ነበር ነይሩ እታ ኣብ ገነት ኤደን ኮይኑ ዝዓየላ ዝነበረ ምድሪውን ኩሉ ጽቡቕ ፍረ ምድሪ ትህቦ ነይራ እንተኾነ ብሓጢኣት ካብ ኣምላኹ ምስ ዓለወ ግና ኩሉ እቲ ካብ ኣምላኽ ዝረኽቦ ዝነበረ ጽቡቕ ውህበታት ሲኢንዎ ምድሪውን ስለ ዝተረግመት ከምቲ ዝግባእ ፍረ ሃበቶን ሓጢኣት ክሳዕ ክንደይ መሪር ንወዲ ሰብ ድማ ጸላኢ ምዃኑ መንፈሳዊ ዒንትና ተኸፊቱ ብምስትውዓል ክንርድኦ የድልየና ኣብዚ ዘለናዮ ዘመን ብሰንኪ ኣበሳና ካብ ጽቡቕ ሕማቕ ዝበዝሓሉ እናኾነ ይመጽእ ኣሎ ምድሪ እውን ብሰንኪ ሓጢኣትና ኣውኒ ዝሰኣነትሉ ግዜ እዩ ነዚ ካብ ኩሉ ጽቡቕን ሙሉእን ዝኾነ ውበት ኣምላኽና ዝኸልክለና ሓጢኣትና ቀዳማይ ጸላኢና ምዃኑ ተረዲእና ብንስሓ ካብ ህይወትናን ህዝብናን ከነርሕቆ ንጽባሕ ዘይበሃሎ ሰናይ ኣምላኻዊ ገሊ ክንጋደል የድልየና እግዚአብሔር ዝንስሕ ልቢ ይሃበና ኣሜን ዝጽናዕ ጥቕሲ እነሆ ኢድ እግዚአብሔር ንምድሓን ሓጻር ኣይኮነትን ከይሰምዕካ እዝንዋ ኣይጻንሑን ግና ከኣዳኩም ብደም ኣጻብዕኩም ብበደል ረኺሰን ከናፍርኩም ሓሶት ይዛረባ ልሳንኩም ከዓ ክፍኣት ይናገር ኣሎሞ ንኣኻትኩምን ንኣምላኽኩምን ኣብ መንጎኹም ኮይኑ ዝፈላለየኩም ሲ ኣበሳኹም እዩ ከይሰምዓኩም ከዓ ኣብ ቅድሚኹም ገጹ ዝሕበአልኩም ሓጢኣትኩም እዩ ትንቢት ኢሳይያስ ምዕራፍ 59 ካብ 1 ክሳብ 3 ነስተንትን ሓጢኣት ካብ ኣምላኽ ፀጽብቑ ከም ዝኽልኣና ክሳዕ ክንደይ ነስተውዕል ነቲ ካብ ኣምላኽና ዝፈልየና ኣበሳና ካባና ክነርሕቆ ክሳዕ ክንደይ ብጸሎት ንጋደል ርእስና ንፈትሽ ንጸሊ ወኣምላኸይ ኩሉ ግዜ ካብ ሓጢኣት ዝጸረ ህይወት ሒዘ ምእንትን ክመላለስ ቀልጢፉ ዝንሳሕ ልቢ ሃበኒ ኣሜን